ክርስቶስ ሰንሳምታን በአቢ ኃይለው ስልጣን አሰሮ ለሰይጣን አጋዘል አዳም ሰላም እንዚያስ ኮነ ፍስሐው ሰላም በሐቂ ዘለና ጊዜ ትንሣኤ ማለት ዘመነ ትንሣኤ ተባሂሉ ይጽዋዕ ካብ ትንሣኤ ክሳብ 50 መዓልቲ ዘሎ ጊዜ ኩሉ ጊዜ ዘበነ ሓጎስ ናይ ደስታ ናይ ፍስሐ ጊዜ ዘበነ ትንሣኤ ማለት ስለዚህ ክብርን እግዚአብሔር አምላክ ይኹን ነው ሃራይ ሰላም ኩራት ተኸታተልቲ መንፈሳዊ ቻነል አስቢ ቅዱሳን ከመይ ኣለኹም እግዚአብሔር አምላክ ኣብ ኩሉ መዳይ ህይወትኩም ምሳኹም ክህሉ ምሳና ድማ ክህሉ ናይ እግዚአብሔር አምላክ ቅዱስ ፈቃዱ ይኹን በሐቅ እግዚአብሔር አምላክ ምሳኹም ክህሉ ክብል ከለኹ ናይ እግዚአብሔር ህላዌ ብጣዕሚ ንዓና ኣገዳሲ ስለ ዝኾነ እየ ምክንያቱ እግዚአብሔር አምላክ ምሳኻ እንድሕር ሃልዩ ጭንቀት የብልካን ማለት እዩ እግዚአብሔር አምላክ ምሳኻ እንተሃልዩ ሓጎስ ኣለካ ሰላም ኣለካ ዕረፍቲ ኣለካ ጽድቅ ድማ ኣለካ እግዚአብሔር አምላክ ምሳኻ እንተዘይሃለዉ ግን ሓጎስ የብልካን ሰላም ድማ የብልካን ማለት እዩ ስለዚ ድማ እግዚአብሔር አምላክ ናይ እግዚአብሔር አምላክ ሰላም ምሳኻትኩም ክህሉ ዝበልኩም ምክንያቱ ናይ እግዚአብሔር አምላክ ሰላም ፍጹም ሰላም ስለ ዝኾነ ናይ እግዚአብሔር አምላክ ሰላም ነባሪ ሰላም ስለ ዝኾነ ናይ እግዚአብሔር ሓጎስ እውን ነባሪ ሓጎስ ስለ ዝኾነ በዚ ምክንያት ናይ እግዚአብሔር አምላክ ሰላም ምሳኹም ክህሉ ምሳና ድማ ክህሉ ክብል ፀኒሐ እሞ ናይ ብሓቂ እግዚአብሔር አምላክ ምሳና ክህሉ ናቱ ቅዱስ ፈቃዱ እሺ ለማዓንቲ ከም ፈቃድ አምላክ ክንሪኦ ደልየ ዘለኹ ብዛዕባ ትንሣኤ ዘለናዮ ዘመነ ትንሣኤ እዩ ማለት እዩ ዘመነ ትንሣኤ ክበሃል ከሎ ንዓና ንክርስቲያናት ናይ ሓጎስና ናይ ደስታና ናይ ፌስታና ጊዜ ማለት እዩ እዚ ከዓ ካብ ትንሣኤ ናብ ዳግማይ ትንሣኤ ካብኡ ድማ ክሳብ ሰዓዚ እግዚአብሔር አምላክ ኣብፅሕና ኣሎ ክብሪ ምስጋናን ይኹን ነው ዘመነ ትንሣኤ ክበሃል ከሎ ካብ ትንሣኤ ክሳብ 50 መዓልቲ ዘሎ ማለት ድሕሪ ትንሣኤ ሳብዚ ዘሎ ጊዜ ኩሉ ጊዜ ንሕና ብዘይፆም ከይፆምና ዓርብን ረብዑን ከምቲ ካልእ መዓልቲ ስጋ ወይ ድማ ጥልላት እንዳበላዕና ብሓጎስ ንእግዚአብሔር አምላክና እንዳመስገና እንነብሮ ጊዜ እዩ ማለት እዩ ስለዚ ናብ ሰዓዚ ስለ ዘብፅሓና ብድጋሚ ስም እግዚአብሔር አምላክ ዝኸበረ እንተመስገነን ይኹን ከምኡ ድማ እታ ብክልተ ወገን ድንግል ዝኾነት ኣዴና ቅዱሳን ድንግል ማርያም እውን ዝኸበረትን ተመስገነትን ትኹን እሺ ትንሣኤ ክበሃል ከሎ ትንሣኤ ንዓና ንክርስቲያናት ጎይታና መድሓኒና ኢየሱስ ክርስቶስ ነቲ ዝነበረና ናይ ሓጢኣት ጊዜ ነቲ ዝነበረና ናይ ኣዳም ውድቀት ንዕኡ እግዚአብሔር አምላክ ንኢየሱስ ክርስቶስ ልኢኹ ከም ዘድሓነና ኢየሱስ ክርስቶስ ምእንታና መስቀል ከም ዝወዓለ መከራ መስቀል ከም ተቐበለ ሽግርን ሓሳርን መከራን ከም ተቐበለ ነዚ ኩሉ ስዒሩ ድማ ብትንሣኤ ድማ ከም ዝተንስአ ማለት እዩ ስለዚ ትንሣኤ ንዓና ዓብ ሓጎስ እዩ ማለት እዩ እግዚአብሔር አምላክ ዓብ ነገር ገይረልና እዩ ከምቲ ንሱ ዝገበረልና ንሕና ንእግዚአብሔር አምላክ እንታይ ጌርናሉ ክንብል ተረኣ ኮይና እቲ ንሕና ንእግዚአብሔር አምላክ ንገብረሉ ምስጋና ነቕርበሉ ጸሎት ድማ ነቕርበሉ እዚ ግን ምስቲ ውዕለት አምላክ ወይ ድማ ውዕለት ናይ ኢየሱስ ክርስቶስ ኣብ መስቀል ዝወዓለ መከራን ሽግርን ወደ ሓንቲ ዝዳረግ ኣይኮነን ማለት እዩ ስለዚ እግዚአብሔር አምላክ ዓብ ነገር ንዓና ገይሩልና እዩ ንሕና ድማ ንእግዚአብሔር አምላክ ንእሽተይ ነገር ንገብረሉ እሳ ከዓ ንእግዚአብሔር አምላክ ስሙ ንፅውዕን ነመስግኖን ማለት እዩ እሞኒ ትንሣኤን ዳግማይ ትንሣኤን እንታይ ይፍልል እዩ ዝብል ለማዓንቲ በዚ ነገር ዚና ክንርኢ ብሓቂ ጎይታና መድሓኒና ኢየሱስ ክርስቶስ ካብ መቃብር ተንስኡ እዩ ብዛዕባ እዚ ከም ዝተንስአ ድማ ተን ቅዱሳት ኣንስቲ ከም በዓል ማርያም መግደላዊት ማርያም ኣደ ያዕቆብ ካልኦት ቅዱሳት ኣንስትን ሓቢረን ጎይታና መድሓኒና ኢየሱስ ክርስቶስ ብዕለተ ዓርቢ ነብሱ ካብ ስግኡ ምስ ወፀት ድሓር ድማ ከምቲ ቀዲሙ ዝበሎ ኣብ ገሊላ ከሎ ዝተናገሮ ወዲ ሰብ ኣብ ኢድ ሓጣን ክወሃብን ኣብ መስቀል ክውዕልን ብሳለሰይቲ መዓልቲ ድማ ብግዲ ክትንስእን ብግዲ እዩ ኢሉ ዝተናገሮ ከምኡ ድማ ተን ቅዱሳት ኣንስቲ ናብ መቃብር ምስ ከዳ እቲ እምኒ ካብቲ መቃብር ተገልቢጡ ፀኒሕወን ማለት እዩ ስለዚ ጎይታና መድሓኒና ኢየሱስ ክርስቶስ ድማ ኣብኡ ኣይፀናሓንን ወይ ድማ ስጋ ናይ ጎይታና መድሓኒና ኢየሱስ ክርስቶስ ኣይረኸቦን ኣብኡ ዝረኣዮ ግን መግነዝ ጥራይ ተዘይኮይኑ ካልእ ዋላ ሓንቲ ይፀናሓንን ዝኾነ ግን ክልተ መላእኽቲ ፃዕሪ ዝተኸድኑ ግን ኣብኡ ፀኒሖመን እዞም ክልተ መላእኽቲ ድማ ንስኻትክን ነቱ ዝተሰቕለ ኢየሱስ ናዝራዊ ኢኽን ትደልያ ዘለኽን ስለዚ ንምንታይ ኢኽን ከ ነቱ ህያውሲ ምስ ምዉታን ወይ ድማ ኣብ ማእኸል ምዉታን ትደልዮ ኢሎም ከም ዝተዛረብዎን ስለዚ ንሱ ከም ተቐዲሙ ኣብ ገሊላ ከሎ ዝተዛረበክን
ወዲ ሰብ ኣብ ዒድ ሓጣን ክወሃብን ኣብ መስቀል ክስቀልን ኣብ ሳልሰይቲ መዓልቲ ድማ ክትንስእንሲ እዚ ብግዲ ኢሉ ዝተዛረበክን ቃል ዘክሮ ስለዚ ከምቲ ቃሉ ተንስኡ ኢሉ ፍጹም ብስራት ነተን ቅዱሳት ኣንስቲ ከም ዘብሰረን ንሰን ድማ ከይደን ሃዋርያት ነቶም 11 ሃዋርያትን ምስኦም ዝነበሩ ሰባትን ከም ዘብሰራ ማለት እዩ ስለዚ ትንሳኤ ናይ ጎይታና መድሓኒና ኢየሱስ ክርስቶስ ዝሰንበዚ ትንሳኤ ዓቢ ትንሳኤ ማለት እዩ እቲ ዳግማይ ትንሳኤ ዝበሃል ድማ ጎይታና መድሓኒና ኢየሱስ ክርስቶስ ብጉህዶ ዝተራእየሉ ዝተገለጸሉ ማለት እዩ ቀዳማይ ትንሳኤ እውን ተገሊጹ እዩ ኣብ መገዲ ነቶም ክልተ ካብ ኢየሩሳሌም ናብ ኤማሁስ ዝበሃል ዓዲ ዝኸዱ ዝነበሩ እሞ ብዛዕባ ጎይታና መድሓኒና ኢየሱስ ክርስቶስ ኣብ መገዲ እንዳተዛረቡ ክኸዱ ከለዉ ኢየሱስ ክርስቶስ ድማ ኣብኡ ኣብ መገዲ ከም ዝተጸንበሮም እንታይ ዳ ኢልኩም ትብሉ ዘለኹም ብዛዕባ እንታይ ኢኹም ትጉዩ ዘለኹም ኢሉ ምስ ሓተቶም ንሳቶም ድማ ንስኻሲ እዚ ሎሚ ኣብ ኢየሩሳሌም ዝዝረብ ዘሎስ ኣይሰማዕኻ እንዲኻ ኣብዚ ኢየሩሳሌም ወይ ድማ ኣብዚ ቦታ እዚ ንስኻ ዶ ንበይንኻሲ ጋሻ ኢኻ ወይ ሓድሽ ዲኻ ጸሓፍትን ሊቃነ ካህናትን ንኢየሱስ ናዝራዊ ኣብ መስቀል ከም ዝወዓልዎን ከም ዝሰቐልዎን በዚ ሎማዓንቲ ብሳልሳይ መዓልቲ ድማ ካብ መቃብር ከም ተንስአን እተን ምሳና ዝነበራ ኣንስቲ ከይደና ዓና እዚ ነገር እዚ ነጊረናና ንስኻ ነገር እዚ ኣይትፈልጥኒ ኢኻ ኢሎም ከም ዝተዛረብዎ ማለት እዩ ስለዚ ጎይታና መድሓኒና ኢየሱስ ክርስቶስ በቲ ዳግማይ ትንሳኤ እንታይ እዩ ክንብል እንተረኣ ኮይና ዳግማይ ትንሳኤ ጎይታና መድሓኒና ኢየሱስ ክርስቶስ እዚ ኣብ ወንጌል ሉቃስ ምዕራፍ 24 ዘሎ ሃይለ ቃል ካብ 36 ዘሎ ሃይለ ቃል እዩ ፍቅዲ 36 ማለት እዩ ንሃዋርያት ብዕፁም ዋዕፆ ሰላም ንዓኹም ይኹን ኢሉ ናብኦም ምስ ኣተወ ሃዋርያት ተኣኻኺቦምሉ ኣብ ዝነበሩ ግዜ ሃዋርያት ግን መንፈስ ዝረኣዩ መሲልዎም ሰንበዱ ማለት እዩ ስለዚ ኢየሱስ ክርስቶስ ንምንታይ ሲ ትስንብዱ ከም ዝበለ ሓሳብ ንምንታይ ኣብ ልብኹም ሲ ይለዓል ስለዚ ኣነ ባዕለ የእዳወይ ናይ ጋረይን ረኣዩ ከምዚ ንዓይ ዘሎኒ ከምዚ ንዓይ ትርእይዎ ዘለኹም ንመንፈሲ ስጋን ዓፅምን የብሉን ስለዚ ኢድኩም ናብዚ ናብ እዳወይ ስደዱ እሞኒ ዳሃስሱኒ ጋረይን የእዳወይን ረኣዩ እሞ ኢድኩም ድማ ድማ ስደዱ እሞኒ ዳሃስሱኒ ስለዚ ኣነ ባዕለየ ኢሉ ንሃዋርያት ርጉፅ ዝገበረሉ ማለት እዩ ስለዚ ዳግማይ ትንሳኤ ክበሃል ከሎ ከምኡ ድማ ሃዋርያት ቶማስ ዲዲሞስ ኢሎም ዝፅውዕዎ እውን እተን ቅዱሳት ኣንስቲ ከብስራ ከለዋ ጎይታና መድሓኒና ኢየሱስ ክርስቶስ ተንስኡ ኢለን ሃዋርያት ከብስርኦም ከለዋ ንሱ ስለዘይነበረ ንሱ እውን ስለዝተጠራጠረ ስለዘይኣመኑን ተንስኡ ኢሎም ነጊሮም ሃዋርያት ስለዘይኣመነ ንዕኡ እውን ንኽእምን ቶማስ ኢድካ ናብዚ ስደድ እሞ ቁስለይ ረእዮ ኣብ ኢደ ዘሎ በሰላ ኣብ እግረይ ዘሎ በሰላ ረኢሉ ከም ዝተዛረቡ ጎይታና መድሓኒና ኢየሱስ ክርስቶስ ቶማስ ድማ ኢዱ ሰዲዱ ናይ ጎይታና መድሓኒና ኢየሱስ ክርስቶስ ዝተቐበሎ ስቃይን መከራ ናይ መስቀል ከም ዝዳሃሰሰ ኣብ ጎኑ ከም ዝዳሃሰሰ ማለት እዩ ስለዚ ቶማስ ንስኻ ምስ ረኣኻ ኢኻ ዝኣመንካ እቶም ካይረኣዩ ዝኣምኑ ግን ብፁዓት እዮም ክብል ጎይታና መድሓኒና ኢየሱስ ክርስቶስ ተዛረቡ እዩ ስለዚ ትንሳኤን ዳግማይ ትንሳኤን ክንብል ከለና ብሓፈሻ ዘለናዮ ዘመነ ትንሳኤ ተባሂሉ እዩ ዝፅዋዕ ዘፈላልዋል ሓደ የብሉን እቲ እንታይ ደኣሉ ንዝብል ግን ዳግማይ ትንሳኤ ነቶም ዝጠራጠሩ ክርስቶስ ኣይተንስአን ኣብ መቃብር ተሪፉ ወይ ድማ ካይተንስአ እዩ ተሪፉ ኢሉ ሰብ ንኸይጠራጠር ብጎህዶ ከም ዝተንስአ እሞ ብመንፈስ ዘይኮነ መሲሁ ብግልፂ ኣቂድሚ ሃዋርያት ብኣካል ከም ዝተገልፀ ስለዚ ነቶም ዝጠራጠሩ ንምእማን ከምኡውን ሃዋርያት ቶማስ እውን ጎይታና መድሓኒና ኢየሱስ ክርስቶስ ፍጹም ትንሳኤ ከም ዝተንስአ ብግልፂ ከም ዝተረኣዮም ማለት ንሃዋርያት ስለዚ ዳግማይ ትንሳኤ ጎይታና መድሓኒና ኢየሱስ ክርስቶስ ብኣካል ባዕሉ ኣነ ተንስኤ ናባኹም መፅአ ዘለኹ ድማ ብመንፈስ ዘይኮንኩ ብኣካለ ስጋ ባኹም ተገሊፀ ዘለኹ ረኣይ ንቁስለይ ረኣይ ስቃየይ መከራይን ዝሓለፍኩ ረኣይሉ ብግልፂ ዝተዛረበሉ እዩ ክብርን እግዚኣብሔር ኣምላኽ ይኹኖ ስለዚ ዳግማይ ትንሳኤን ክበሃል ከሎ ዘይፈላለ እኳ እንተኾነ ግን ከዓ ጎይታና መድሓኒና ኢየሱስ ክርስቶስ ብንጹር ከም ዝተንስአ ኣብ መቃብር ከም ዘይተረፈ ብጉህደን ሃዋርያት ዝነገሮም እዩ ማለት እዩ ክብርን እግዚኣብሔር ኣምላኽ ይኹኖ ዘለናዮ ዘመነ ትንሳኤ እዩ እዚ ከዓ ናይ ሓጎስ ናይ ደስታ እዩ
ስለዚህ ኢና ድማኒ ንሕና ኣብዚ ግዜ እዚ ን50 መዓልቲ ዝኣክል ዝኾነ ጥላት ስጋ ይኹን ካልእ ማልእ እቲ ኣብ ግዜ ፆም ዘይንበልዖ ሎም ግን ንበልና ኣለና እሞኒ እዚ ከዓ ናይ ሓጎስና ምክንያት እዩ ምክንያቱ ጎይታና መድሓኒና ኢየሱስ ክርስቶስ ተዛረቦም ነይሩ ንሃዋርያት እንታይ ኢልዎም ነይሩ ኢታፅርዎም ክብሎ ፀር ንመን ኢኹም ኢሎም ነቶም ህዝቢ ማለት እዩ ነቶም ህዝቢ ከቢድ ነገር ኣይተሸክምዎም ኢሉ ንሃዋርያት ተዛሪብዎም እዩ ስለዚ ጎይታና መድሓኒና ኢየሱስ ክርስቶስ ተንሳኣሉ ትንሳኤ ዓብ ሓጎስ ናትና ስለ ዝኾነ ንሕና ድማ ኣብዚ ግዜ እዚ ክንፀውም ስለዘይግባኣና ኢና በዚ ግዜ እዚ ናይ ሓጎስናን ናይ ደስታናን ስለ ዝኾነ ንበልዕ ዘለና ከምኡ ድማ ሰማያዊ ናይ ሰማያት ሓጎስ ድማ ንዝክረሉ በቃ ምድራዊ ዘይኮነስ ናይ ሰማያዊ ሓጎስ እውን ንዝክረሉ ኢና ኣብዚ ግዜ እዚ ብሓጎስ ናሕልፎ ዘለና ክብሪ ንእግዚኣብሔር ኣምላኽ ይኹኖ ካልእ እውን ደቂ መዝሙር ዮሃንስ ቅዱስ ዮሃንስ እውን ንጎይታና መድሓኒና ኢየሱስ ክርስቶስ ሓደ ነገር ዝሓተትዎ ነይሩ ንሳይ እንታይ እዮም ኢሎም ሓይቶሞ ንሕናን ፈሪሳውያንን ንፀውም እዞም ደቂ መዛሙርትኻ ግን ንምንታይ እዮም ዘይፆሙ ክብሉ ሓይቶሞ ነይሮም እዚ ከዓ ወንጌል ማቴዎስ ምዕራፍ 9 ዘሎ ሃይለ ቃል ጎይታና መድሓኒና ኢየሱስ ክርስቶስ ብዛዕባ እዚ ክምልስ ከሎ ኣዕሩኽ መርዓውትኸ መርዓዊ ምስኣታቶም ክሳብ ዘሎሲ ከመይ ኢሎም ክጉሂዩ ይከኣሎም ስለዚ ኣይኮነሎምኒ መርዓዊ ከባቶም ዝኸደላ መዓልቲ ክትመፅያ ሽዑ ግን ክጾሙ እዮም ኢልዎም ማለት እዩ ስለዚ ንሕና ድማ መርዓዊ ኢየሱስ ክርስቶስ ናባና መፅኡ ብትንሳኤ መፂና ስለ ዘሎ ኣብዚ ግዜ እዚ ናይ ሓጎስና ምክንያት ስለ ዝኾነ ኣይንፀውምን ዘለና ጎይታና መድሓኒና ኢየሱስ ክርስቶስ ካብዚ ምስ ዓረገ ግን ብድሕሩ እቲ በዓለ ሓምሳ ምስ ተወድእ ብድሕሩ ድማ ንፀውም ማለት እዩ ስለዚ ጎይታና መድሓኒና ኢየሱስ ክርስቶስ ነገር እዚ ዝገበረልና ክብሪ ምስጋና ንብፅሓዩ ብሓቂ ሰላም ኣምላኽ ንዓና ዓብ ነገር እዩ ፍቕሪ ኣምላኽ ንዓና ዓብ ነገር እዩ ምሕረት ኣምላኽ ከዓ ንዓና ናብ መንገዲ ፅድቂ የብፅሓና እዩ እዚ ነገር እዚ ምስ ኩላትና ይሃሉ ዝተረፈ ሰላም ኣብ ዘለናዮ ወስብሃት ለእግዚኣብሔር